مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكبر عب النتر على الوضع التغرب مدبيا كوفوتي لساني من يوز عطواني هاي سكد عني عبتا قوت ملاخي وخبنا ما سريفتي ኣብ ከተማ ኑርምበርግ ጀርመን ካብ ዝርከብ ስቱድዮ መስትያት ቤትና ዓዙ ሰላምታና ይብጻሕኩም ክብራት ተኸታተልትና ከመይ ትውዕሉ ንሎሚ ሓሙስ 2 ሓምለ 2020 ኣብ መደብና ከም ብዛዕባ ሓሪናየ ዘለና ነቲ ኣብ ጎረቤትናን ዞባናን ዝምዕብል ዘሎ ሓደገኛ ፖለቲካዊ ምዕባለታት ዝድስስ ክኸውን እዩ ምክትታልኩም ኣይፈለየና እናበልና ናብ ሙሉእ ትሕዝትኡ ከነስግረኩም زحالفة سوني مشات عب كتما عدس أبابا هندبتاوي قتلت دمصاوي حجالو هندسا دحرم القطامو عب إيتوبيا عب وشتقلتا معالتا ترح لعل سامانيا سبات بستفتر عقرقر مويتمالو اتزقرم كامم قوزون بعقرقر تقاتيلوم زلو سبات ناي كاربا بيتسب دمصاوي حجالوون بمقتاليو اتستقاتل بيتسب حجالو أكوو كامزخونوون تركاقيت الله ብዝኾነ ግን ኣብ ከተማ ኣዲስ ኣበባን ኣብ መላእ ከተማታት ኢትዮጵያን ብፍላይ ኣብ ክልል ኦሮሞ ግን ዓበይቲ ናዕብታት ይካየዱ ኣለው ኣብዚ እዋን ኩነታት ኢትዮጵያ ከመይ ምዕብላሎን ምፍላጥ ጋዜጠኛታት ዓለም ብሰንኪ መንግስቲ ኢትዮጵያ ንመስመር ኢንተርኔት ምብታኹ ዓብዪ ሽግር ኮይንዎም ኣሎ ዓበይቲ ማዕከና ዜና ዓለምና ከም ሮይተርስን ኣጃንስ ፍራንስ ፕረስን ከም ዝፀብፀብዎ እንተኮይኑ ግን ኣብ ከተማ ኣዲስ ኣበባ ቦምባታት ከም ዝተፈንጀሩ ብሰንኩ እውን ሰባት ከም ዝሞቱ ብዘይካዚ እውን ሰባት ብጥይትን ብደናጉላን ሂወቶም ዝሰኣኑ ከም ዘለው ሓቢረን ኣለዋ ሎሚ ሓሙስ 2 ሓምለ 2020 ሬሳ ድምፃዊ ሓጫሉ ሁንዲሳ ኣብታ ተወሊዱ ዝዓበየላ ከተማ ኣምቦ ሓመድ ኣዳም ለቢሱ ኣሎ ሓያሎ ደገፍቱ ኣብቲ ናይ ስነ ስርዓት ቀብሪ ብኣካል ክሳተፉ ካብ ርሑቕ ከባቢታት ናብ ከተማ ኣምቦ ክመፁ እኳ እንተፈተኑ መንገዲ ብሓይልታት ፀጥታ ኢትዮጵያ ብምዕፃቦም ግን ክሰምረሎም ኣይከኣለን እቶም ኣብ ውሽጢ ከተማ ኣምቦ ዝርከቡ ህዝቢ እውን ኩሎምቶም ክቐብሩ ዝደለዩ ዕድል ኣይረኸቡን ፖሊስ ነቶም ብገዛእ ሓይሎም ናብቲ ቀብሪ ዝተበገሱ ሰባት ብዘንብዕ ጋዝ ከም ዝበተንዎም እውን ቢቢሲ ፅሒፋኣላ ሬሳ ሓጫሉ ህንዲሳ ሎሚ ቅድሚ ቀትሪ ኣብ ከተማ ኣምቦ ዝርከብ ቤተ ክርስትያን መካነ ኢየሱስ ክቕበር እንከሎ ክርከቡ ትፅቢት ዝተገብረሎም ላዕለወት ሓለፍቲ መንግስቲ ኢትዮጵያ ግን ኣይተረኽቡን እቶም ትማሊ ዝተቐትሉ ኣኮ ሓጫሉ እውን ብተመሳሳሊ ሎሚ ሓመድ ኣዳም ለቢሶም ኣለው ኣብቲ ኣብ ስተድዮም ከተማ ኣምቦ ንመፋነዊ ሬሳ ዝተዳለወ ናይ ስነ ስርዓት መደብ መንግስቲ ፀጥታ ንምሕላው ብፍላጥ ውሑዳት ሰባት ጥራሕ ከም ዝርከቡ ገይሩ ነይሩ ይኹን እምበር እቶም ሬሳ ሓጫሉ ኣብ ኣዲስ ኣበባ ክቕበር ኣለዎ ብምባል ዝተቆጥዑ ገለ ወገናት ነቲ ቀብሪ ንምትዕንቃፍ ክሳብ ነቲ ተፋሒሩ ዝነበረ ጉድጓድ መሊሶም ክደፍንዎ ፈቲኖም እዮም ከም ዝፍለጥ ድምፃዊ ሓጫሉ ኣብ ከተማ ኣዲስ ኣበባ እዩ ተቐቲሉ በዚ ምክንያት ከዓ እቲ ሬሳ እውን ኣብ ኣዲስ ኣበባ እንተዘይተቐብረ ብምባል ብዝተላዕለ ዕግርግር ሓያሎ ሰባት ተቐቲሎም እዮም ኣብ መሓዳሪ ክልል ኦሮምያ ግን ሓወልቲ ሓጫሉ ኣብ ከተማ ኣዲስ ኣበባ ከም ዝትከል መብፅዓ ኣትዩሎ ቤተሰብ ሓጫሉ ኣብ ስነ ስርዓት ቀብሪ ኣብ ዘስምዕዎ መደረ ሓጫሉ ድሕሪ ምቕታሉ ንሕና ቤተሰቡ እቲ ሬሳ ኣብዚ ኣብ ከተማ ኣምቦ እምበር ኣብ ከተማ ኣዲስ ኣበባ ንኸይፍፀም እዩ ድሌትና ነይሩ እቲ መንግስቲ ኢትዮጵያ ኮነ ኢሉ ንሬሳ ሓጫሉ ሁንዲሳ ኣብ ኣምቦ ክቕበር ኣለዎ ተባሂሉ ዝናፈስ ዘሎ ወረ ከዓ ካበይ ከም ዝመፀ ኣይንፈልጥን ኢሎም ሓጫሉ ክቕበር ዘለዎ ኣብዚ ኣብ ጎድነቶም ጀጋኑ የሕዋት እዩ ክብሉ እውን ወሲኾም ኣረዲኦም ካብ ኩሉ ኩርንዓት ናብ ከተማ ኣምቦ ዝወስድ መንገድታት ዕፁብ ኮይኑ ስለ ዘሎ ናብታ ከተማ ዝኣቱን ዝወፅን ሰብ እውን ከምዘየለ ማዕከናት ዜና ይገልጽ ኣለዋ ኣብ ስነ ስርዓት ቀብሪ ሓጫሉ ክሳተፉ ዝሓሰቡ ጋዜጠኛታት እውን ናብታ ከተማ ክኣትዉ ስለ ዘይከኣሉ ሓሳቦም ኣይሰመረሎምን ፖሊስ ሎሚ ኣብ ከተማ ኣምቦ ኣብ ዝተፈላለያ ሆቴላት እታ ከተማ ኣብ ዘካየዶ ተፍትሽ
ዝተፈላለዩ ተፈንጀርቲ ነገራትን መሳርሒ ብረትን ከም ዝረኸበ ኣፍሊጡ ኣሎ። ሓጫሉ ድሮ ኣብታ ከተማ ሓመድ ኣዳም ዳ ኣይልበስ እምበር ሕጂ እውን ገና ኣብ ከተማ ኣምቦ ሓጫሉ ኣብታ ሕምብርቲ ኦሮሞ ዝኾነት ከተማ ኣዲስ ኣበባ ኣይክቕበር ነይርዎ ብዝብል ኣብ ተቃውሞ ይርከቡ ኣለው። ፖሊስ ከተማ ኣዲስ ኣበባ ነዚ ክኸውን ዝሰርሑን እቲ ዕግርግር ኣብ ኣዲስ ኣበባ ጀሚሩ ኣብ ኣዲስ ኣበባ ንኽፍፀም ብውሽጢ ውሽጢ ክሰርሑ ዝፀንሑ ብምባል ነቲ ዓብዪ ተፈላጥነት ዘለዎ ፖለቲከኛን ኣክቲቪስትን ጀዋር መሓመድ ንፖለቲከኛ በቀለ ገርባን ጋዜጠኛ እስክንድር ነጋን ሓዊሱ ን35 ሰባት ኣብ ትሕቲ ቀይዲ ይእት እዩ። ንመደበር ቴሌቭዥን ኦሮሞ ሚድያ ኔትወርክን ከም ዝዕፆ ገይሩ ኣሎ። እዞም ናይ ኦሮሞ ፌደራሊስት ኮንግረስ ኣባላት ዝኾኑ ጀዋር መሓመድን በቀለ ገርባን ካልኦት ምስኦም ዝተኣስሩን ሎሚ ኣብ ከተማ ኣዲስ ኣበባ ዝርከብ ላዕለዋይ ቤት ፍርዲ ቀሪቦም ኣለው። ይኹን እምበር እቲ ብዛዕባ ሎሚ መዓልቲ ዝጀመረ መስርሕ ፍርዲ ገና ዝርዝራዊ መግለፂ ኣይተዋህበን ዘሎ። ኣብ ኣሜሪካን ካልኦት ክፍላተ ዓለማትን ዝርከቡ ደገፍቶም ግን ብህፁፅ ክፍትሑ ከም ዘለዎም ዝፅውዕ ሰላማዊ ሰልፍታት ኣብ ምክያድ ይርከቡ ኣለው። እዚ ከምዚ ኢሉ እንከሎ ኣብ ደቡባዊ ምዕራብ ለንደን ኣብ ዊምበልደን ተተኺሉ ዝነበረ ሓወልቲ ንጉስ ሃይለ ስላሴ ብሞት ሓጫሉ ብዝሓረኑ ኣካላት ዓንዩ ኣሎ። እቲ ብዝሓለፈ ሰሉስ ኣብ ከተማ ለንደን ዝፈረሰ ሓወልቲ ፈፀምቱ ገለ 100 ዝኾኑ ተወላዶ ኦሮሞ ዝኾኑ ኢትዮጵያውያን ክኾኑ ከም ዝኽእሉ ፖሊስ ብዝኣከቦ ሓበሬታ ገሊጹ ኣሎ። ፖሊስ ነዚ ዝበለሉ ሓደ ኣብቲ ከባቢ ከልቡ ከዛውር እንከሎ ነቲ ፍፃሜ ዝተዓዘበ ውልቀ ሰብ ብዝሃቦ ናይ ዓይኒ ምስክርነት እዩ። ብዘይካዚ ኣብ ለንደን ዝርከብ ኤምባሲ ኢትዮጵያ እውን ብዝነደሩ ሰባት መጥቃዕቲ በፂሕዎ ነይሩ እዩ። ናይቲ ኤምባሲ ሰራሕተኛታት ከዓ እንታይ ምዃኑ ብዘይፍለጥ ፈሳሲ ኣብ ኣካላቶም ከም ዝተገጨቡ ገሊፆም። ሂማን ራይትስ ዎች ዝተባህለ ንመሰል ደቂ ሰባት ዝጣበቕ ውድብ ድሕሪ ቅትለት ሓጫሉ ሁንዲሳ መንግስቲ ኢትዮጵያ ዝወስዶም ዘሎ ስጉምታት ነቲ ቅልውላው መሊሱ ዘጋድድ እዩ ክብል ናይ ኩነኔ መግለፂ ኣውፂኢሎም። መንግስቲ ኢትዮጵያ ኣብዚ እዋን ንፍሉጣት ናይ ተቃውሞ ፖለቲከኛታት ምእሳሩ ዘይፍትሓዊ እዩ ዝበለ ሂማን ራይትስ ዎች ነቲ ኩነታት ኣሸቓሊ ክብል ገሊፅዎ ኣሎ። ጀዋር መሓመድን በቀለ ገርባን ብሰሉስ ብሓይልታት ፀጥታ ምስ ተወስዱ ኣበይ ከም ዝነበሩ ይፍለጥ እኳ እንተዘይነበረ ሕጂ ግን እቶም ፖለቲከኛታት ኣብ ሶስተኛ ዝበሃል መደበር ፖሊስ ተኣሲሮም ከም ዘለውን ቤተሰቦም እውን መግብን መድሃኒትን ካብ ፅሕሎም ከም ዝተፈቐደሎም ተፈሊጡ ኣሎ። ምስ ጠበቃታቶም ክዘራረቡን ክራኸቡን ክኢሎም ዶ ንዝብል ሕቶ ግን መልሲ ከም ዘይተረኽቦ ካብ ቢቢሲ ዝረኸብናዮ ሓበሬታ ይገልጽ። እቲ ዝገርም ንበቀለ ገርባ ክልተ ደቂ እውን ኣብ ትሕቲ ቀይዲ ድሕሪ ምእታዎም ኣበይ ከም ዘለው ዝፍለጥ ነገር የለን። እቲ ናይ ሰብኣዊ መሰል ትካል መንግስቲ ኢትዮጵያ ነቲ ዓፂዎ ዘሎ መስመር ኢንተርነት ዳግም ክኸፍቶ ፀውዒት ድሕሪ ምቕራብ ክሳብ ሕጂ ኣብዘን ክልተ መዓልታት ጥራሕ ኣብ ኢትዮጵያ 90 ሰባት ከም ዝተቐትሉ ፀብፂቡሎ። ቅድሚ ዝዕገርገር ኣብ ዝሓለፈ ወርሒ ኤምነስቲ ኢንተርናሽናል ንመንግስቲ ኢትዮጵያ ዝውንጅል ተሪር ኣብ ግህሰት ሰብኣውነት ዘተኮረ ፀብጻብ ኣቕሪቡ ነይሩ እዩ። ኣብቲ ፀብጻብ መንግስቲ ኢትዮጵያ ንዜጋታቱ ብኣሰቃቂ ማእሰርትን ህይወት ምሕላፍን ይሰርሕ ከም ዘሎ ዝትንትን ሰፊሕ ፅሑፍ እዩ ቀሪቡ። ስርዓት ትግደፍ ነዚ ኣብ ኢትዮጵያ ኣጋጢሙ ዘሎ ከቢድ ነውፂ ክሳብ ሕጂ ዝኾነ ይኹን ርእቶ ኣይሃበሉን። እታ ልሳኑ ዝኾነት መርበብ ሓበሬታ ሻባይት ብዛዕባ ዝፍፃሜ ንቤተሰብን ህዝቢ ኢትዮጵያን እውን ፅንዓት ኣይተመነየትን። ብውሽጢ ውሽጢ ግን ቀንዲ ኣማኻሪ ኮይኑ ከም ዘሎ ፍሉጥ ነገር እዩ። ክቡራት ተኸታተልቲ መስትያት ቤትና ኣብዚ ሕጂ እዋን ብሓቂ ኣብ ውሽጢ ኢትዮጵያ ብፍላይ ከዓ ኣብ ከተማ ኣዲስ ኣበባ እንታይ ዓይነት ፖለቲካዊ ኩነታት ኣሎ ንምፍላጥን ሓበሬታ ንምርካብን ኣዝዩ ኣሸጋሪ እኳ እንተኾነ ብዝተኻእለ መጠንን ብዝተረኽበ ዕድልን ተጠቒምና ሓድሽ ምዕባለታት ኣብ ዝረኸብናሉ ተመሊስና ክንምለሰኩም ኢና። እቲ ሎምን ክሳብ ሕጅን ዘሎ ሓድሽ ምዕባለታት ግን እዚ ክትከታተልዎ ፅናሕኩም እዩ ነይሩ። ሰላም ዓሉ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና
መስተለይ ፍትሒ